ዝኸበርኩም ኣፍቀርቲ ስፖርት፣ ንሎሚ ዝተዳለወ ደሃይ ምስግጋር ተጻወትትን ካልእ ዜናታት ስፖርትን ሒዝናልኩም ቀሪብና ኣለና። ሰናይ ምክትታል። ጁቬንትስ ንኤሲ ሚላን ስዒራ ተዓዋቲት ኮፓ ኢታልያ ኮይና። እዚ ኣብ ጅዳ ስዑድ ዓረብ ዝተኻየደ ናይ ፍጻሜ ግጥም፣ እዘን ክልተ ጋንታታት ኣብ ናይ ቀዳማይ እብረ ጸወታ ዝኾነ ሸቶ ከይተራእያ ናብ ዕረፍቲ ኣምሪሐን። ድሕሪ ዕረፍቲ ኣብ መበል 61 ደቂቕ ክርስቲያኖ ሮናልዶ ሸቶ ብምምዝጋቡ ግን ጁቬ መሪሕነት ሓዘት። ሚላን ናይ ማዕርነት ሸቶ ከመዝግቡ ጁቬ መሪሕነቶም ንምዕቃብ ወይ እውን ተወሳኺ ሸቶ ንምርካብ ክቃለሳ ተራእያ። ኣብ መበል 71 ደቂቕ ኣሰልጣኒ ጀናሮ ጋቱሶ መስመር መጥቃዕቲ ጋንትኡ ንምድልዳል ኣብ መንበር ተቐየርቲ ዘጽንሖም ጎንዛሎ ሂጌንን ፋቢዮ ቦሪንን ናብ ሜዳ ብምእታው ንሚዛን ጸወታ ክቕይር ፈተነ እኳ እንተገበረ፣ ድሕሪ 2 ደቂቕ ማለት ጸወታ ክዛዘም 17 ደቂቕ ምስ ተረፎ ግን ኣከፋፋሊ ኤሲ ሚላን ፍራንክ ብቀይሕ ካርድ ካብ ሜዳ ብምብራሩ ሚላን ዝተረፈ ደቂቕ ብጎደሎ ተጻወቲ ክትዛዝሞ እያ ተገዲዳ። ፖርቱጋላዊ ክርስቲያኖ ሮናልዶ ናይ ፈለማ ጽዋእ ብምዕታር ድማ ከምቲ ኣብ ካልኦት ሊጋት ዝደመቖ ሕጂ እውን ኣብ ኢጣልያ ይቕጽሎ ይርከብ። እንግሊዛዊት ክለብ ዌስት ሃም ካብታ ጋንታ ክወጽእ ተቓሪቡ ዘሎ ኣጥቃዓያ ማርኮ ኣርናቶቪች ንምትካእ ንኣጥቃዓይ ሴልታ ቪጎ ማክሲ ጎመዝ ንምፍራም ተበግሶታት ትወስድ ምህላዋ ስካይ ስፖርት ሓቢራ። ለንደናዊት ክለብ ኣርሰናል ንዘለዋ ሃጓፋት ንምምላእ ብዙሓት ተጻወቲ ተማዕዱ ምህላዋ ዝፍለጥ ኮይኑ፣ ብመሰረት ሓበሬታ ፎክስ ስፖርት ኤሽያ ንያኒክ ካራስኮ ካብ ቻይናዊት ክለብ ዳልያን ዩፋን ከተፈርሞ ከም ትደልን፣ እንተኾነ ግን ንዋጋ ናይቲ ተጻዋታይ ክትበጽሖ ከም ትጽገምን እቲ ምንጪ ኣፍሊጡ። ክለብ ኣርሰናል ኣብ ምስግጋር ተጻወቲ ክትነጥፍ እንተኾይና፣ ኣቐዲማ ንጀርመናዊ መሱት ኦዚል ክትሸጦ ከም ትኽእል እቲ ምንጪ ወሲኹ ገሊጹ። ሆላንዳዊ ሪያን ባብል ድሕሪ 8 ዓመታት ናብ ፕሪምየር ሊግ ተመሊሱ። ንሱ ምስ ክለብ በሺክታስ ዝነበሮ ውዕል ወዲኡ ምስ ክለብ ፉልሃም ክሳብ መወዳእታ ናይዚ ሒዝናዮ ዘለና ዓመት ስፖርት ክጻወት ከም ዝተሰማምዐ ክለቡ ፉልሃም ኣፍሊጣ። ሪያን ባብል ቁጽሪ 12 ማልያ ከም ዝወድን ነታ ኣብ ድሕሪት ትርከብ ጋንትኡ ካብቲ ውህሉል ተመክሮ ዓቢ ሓገዝ ከበርክተላ ትጽቢት ይግበር። ናይ ቅድም ኣጥቃዓይ ክለባት ሊቨርፑልን ማን ሲቲን ኢጣልያዊ ማሪዮ ባሎቴሊ ናብ ፈረንሳዊት ክለብ ኦሎምፒክ ማርሴይ ክግዕዝ ተቓሪቡ ከም ዘሎ መርበብ ሓበሬታ ስካይ ኢጣልያ ኣብ ገጻታ ኣስፊራ። ቤልጅማዊ ኣከፋፋሊ ማንቸስተር ዩናይትድ መርዋን ፌላኒ ሶልሻየር ግዝያዊ ኣሰልጣኒ ዩናይትድ ኮይኑ ካብ ዝምዘዝ ዝሽየጥ ቀዳማይ ተጻዋታይ ክኸውን ከም ዝኽእል ዴይሊ ሚረር ሓቢራ። ኣብዚ እዋን ንመርዋን ፌላኒ ንምግዛእ ካብ ዝኾነ ክለብ ዝመጻ ጻውዒት ክትቅበል ድልውቲ ከም ዘላ ዝንገረላ ዩናይትድ፣ ካብ መሸጣ ናይቲ ተጻዋታይ ከባቢ 15 ሚልዮን ፓውንድ ከም እትጽበን እቲ ገንዘብ ኣብ ምድልዳል ናይታ ጋንታ ዳግማይ ወፍሪ ንምግባር ከም ዝሕግዝ ተሓቢሩ። ካርዲፍ ሲቲ ንኦማር ኒያስ ካብ ኤቨርተን ብመልክዕ ልቓሕ ከም ዘሰጋገረቶ ኣፍሊጣ። ኒያስ ምስ ካርዲፍ ክሳብ ምዝዛም ናይዚ ዓመት ስፖርት ክጸንሕ ምዃኑ ስምምዕ ናይዘን ክልተ ጋንታታት የነጽር። ሜክሲካዊ ኣጥቃዓይ ክለብ ዌስት ሃም ሃቪየር ሄርናንደዝ ናብ ስጳኛዊት ክለብ ቫሌንሲያ ከምርሕ ከም ዝደሊ ጋርዲያን ስፖርት ኣብ ገጻታ ኣስፊራ። እንተኾነ ግን ክለቡ ዌስት ሃም መተካእታ ናይ ቺካሪቶ ከይረኸበት ከም ዘይትሸጦ ኣፍሊጣ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።